نقدميت كتسقم النابلخا حدا زير لا حيلي ندحريت زغوتك كازلو خوينو دا يسمعك توم قدم زحقس خاز نبرو نغرات حج سلامنتاي طعم خمس سان تغرلي مخادو تفلت اتزغرلم دما اذا نخت حقوس تغبرو صعري نسو بعليو ناب زعابه ጭንቀትን ባዶነትን ዝመራሕካ ዘሎ ኣብዚ ቪዲዮ ነዚ ናይ እምሮና ምስጢር ዝኽንፈትሖ ኢና ነቲ ዝጠፈካ ተበግሶን ምምላስ እቲ ፍታሕ ኣብ ምክልኻል ጥራሕ ዘይኾነስ ኣብ ስቃይ ምድላይ ከም ዘሎ ከርእየኩም ክሳብ መወዳእታ እዚ ቪድዮ ምሳይን ተጸኒሕኩም ህይወትኩም ንሓዋሩ ዝቕይር ናይ 30 መዓልቲ መደብ ከካፍለኩም እዩ እዚ ሓሳብ እዚ ካብ ናይ ገዛ ርእሰይኩም ክነምጽእ እዩ ካብ ኣብ ስታንፎርድ ዩኒቨርሲቲ ስነ ኣእምሮዊት ሓኪም ወልፊ ዝኾነት ዶክተር ኣና ላምበክ ዝተጻሕፈ ዶፓሚን ኔሽን እትብል መጽሓፍ ዝወሰድኩዎ እዩ ኣነ እውን ከም ብዙሓት ሰባት ኣብ ህይወተይ ተበግሶ ሰዓን ኩሉ እዋን ስለ ዝነበረኒ እዛ መጽሓፍ ህይወተይ ብሓድሽ ዓይኒ ክሪኣ ሓጊዛትኒ እያ ሕጂ ድማ ነቲ ካብዛ መጽሓፍ ዝተምሃርኽዎ ንዓኹም ከካፍለኩም እየ ዶፓሚን ኣብ ኣእምሮና ከም ሓደ ናይ ሓጎስ መለክዒ እዩ መጠን ዶፓሚንና ልዑል እንተኾይኑ ህይወትካ ብሓጎስ ዝተመልአት ትኸውን ንስኻ ድማ ንምምሃር ንምዕባይ ከምኡውን ነገራት ንምፍጻም ትደፋፋእ እንተኾነ ግና መጠን ዶፓሚንካ ትሕትቲ መሰረታዊ ናይ ጽቡቕ ስምዒት ደረጃ እንተወሪዱ ጭንቀት ይስምዓካን ክትተኩሩ እውን ይኸብደካን ኣብ ትሕትቲ መሰረታዊ ደረጃ ዶፓሚን ተጸኒሕካ ድማ ዝኾነ ነገር ንምግባር ተበግሶ ይጎድለካ መጽናዕትታት ከም ዘርእይዎ እቶም መጠን ዶፓሚን ዝጎደሎም ኣናጹ ኣብ ቅድሚኦም ዘሎ ምግቢ ንምብላዕ እኹል ተበግሶ ስለ ዘይህልዎም ኣብ መወዳእታ ብጥሜት ይሞቱ እዮም ኣእምሮና ኣዝዩ ልዑል ሓጎስ ወይ ኣዝዩ ትሑት ጓሂ ይፈትን እዩ ኩል ግዜ ናብ ሓደ ማእኸላይ ወይ ንቡር ኩነታት ክምለስ እዩ ዝፅዕር ግረምሊናት ድማ ነቲ ኣእምሮና ኩል ግዜ ሚዛኑ ንምዕቃብ ዝገብሮ ባህርያዊ ፃዕሪ እዮም ዝውክሉ እሞዚ ኸንዓና እንታይ ማለት እዩ መጠን ዶፓሚንካ ንምውሳኽ ሓደ ካብቶም መንገድታት ከም በዓል ኣገደስቲ መልእኽታት ንምርካብ ቴሌፎንካ ምፍታሽ እትፈትዎ ምግቢ ምብላዕ ወይ ድማ ሽኮር ዘለዎ መስተታት ምስታይ ዝኣመሰሉ ነገራት ብምግባር ሓጎስ ምድላይ እዩ እንተኾነ ግን እቲ ካብ ዝትረኽቦ ሃንደበታዊ ምውሳኽ ዶፓሚን ቀልጢፉ ሃንደበታዊ ሙግዳል ዶፓሚን የስዕብ እዚ ድማ ንነዊሕ ግዜ ትሕቲ መሰረታዊ ናይ ጽቡቕ ስምዒት ደረጃኻ ክትጸንሕ ይገብረካ ብኻልእ ኣዘራርባ ሓጎስ ደሊኻ ስቃይ ኸትረክ ሕጂ ኣብ ኣእምሮና ሓደ ሚዛን ከም ዘሎ ጌርና ንሕሰብ በቲ ሓደ ሸነኽ ሓጎስ በቲ ካልእ ድማ ስቃይ ሓጎስ ክትረክብ ከለኻ ወይ ደስ ዝብለካ ነገር ክትገብር ከለኻ ንኣብነት ኬክ ምብላዕ ኣብ ሶሻል ሚድያ ብዙሕ ላይክ ምርካብ ወይ ቪድዮ ጌም ምጽዋት ክኸውን ይኽእል እዩ ሽዑ ኣብቲ ናይ ሓጎስ ሸነኽ ናይቲ ሚዛን ኢኻ ትዘልል ዘለኻ እዚ ድማ ብዶፓሚን ዝመጽእ ናይ ሓጎስ ስምዒት ይበካ እቲ ጸገም ግን ኣእምሮና ኩል ግዜ ሚዛኑ ክሕሊ ስለ ዝደሊ ናብቲ ናይ ስቃይ ሸነኽ ክብደት ዝውስኹ ንኣሽቱ ግረሚሊናት ይፈጥር ብዙሕ ሓጎስ ብቐጻሊ ክንደሊ ከለና እቶም ንኣሽቱ ግረሚሊናት ኣብቲ ናይ ስቃይ ሸነኽ እናበዝሑ ይኸዱ ኣብ መወዳእታ እቲ ሚዛንና ናብ ሸነኽ ስቃይ ይኸብድ በዚ ምኽንያት እዚ እዮም ኣብ ሃብታማት ሃገራት ዝነብሩ ቀጻሊ ሓጎስ ዝረኽቡ ሰባት እቲ ዝለዓለ መጠን ርእሰ ቅትለትን ጭንቀትን ከምኡውን ኣካላዊ ስቃይን ዘለዎም እቲ ቀጻሊ ሓጎስ ምድላይና ኣብቲ ናይ ስቃይ ሸነኽ ሚዛንና ከም ዝኸብድ ገይርዎ ኣሎ ነዚ ዝኸውን ፍታሕ ግን ኣሎ እዩ ክልተ ሓየላት ፍታሓት ኣለዉ ንሳቶም ድማ ስቃይ ምድላይን ምኽልኻልን እዮም ሓጎስ ንምርካብ ንቁርብ ግዜ ዝጸንሕ ስቃይ ምድላይ ኣዝዩ ኣድላይ እዩ እዚ ከመይ ገይሩ እዩ ዝሰርሕ ስቃይ ክደሊ ከለኻ ነቶም ኣብ ሸነኽ ስቃይ ዝነበሩ ንኣሽቱ ግረሚሊናት ካብቲ ሸነኽ ስቃይ ኣውፂኻ ናብቲ ናይ መሰረታዊ ናይ ተበግሶ ደረጃኻ ንምምላስ እንተደሊኻ ክልተ ነባር ፍታሓት ጥራሕ ኣለዉ ንሳቶም ድማ ስቃይ ምድላይን ምኽልኻልን እዮም ዶክተር ኣና ላምበክ ከምዚ ትብል ኣብቲ ናይ ስቃይ ሸነኽ ናይቲ ሚዛን ምጽቃጥ ናብቲ ተጸራሪኡ ክመርሕ ይኽእል ንሱ ድማ ሓጎስ እዩ ከምቲ ኣብ ሸነኽ ሓጎስ ምጽቃጥ ዘይኾነስ እቲ ካብ ስቃይ ዝመጽእ ዶፓሚን ዝያዳ ነባርነት ክህልዎ ይኽእል እዩ ንሓፂር ግዜ ዝጸንሕ ስቃይ ክደሊ ከለኻ ነቶም ኣብቲ ሸነኽ ስቃይ ናይቲ ሚዛን ተዓፊኖም ዘለዉ ንኣሽቱ ግረሚሊናት ተሰንብዶም እሞ ናብቲ ሸነኽ ሓጎስ ክዘሉ ኢኻ ትገብሮ ነዚ ኣብ ግብሪ ነውዕለሉ ሰለስተ ቀለልቲ መንገድታት እናሃልኹም እቲ ቀዳማይ ኣካላትካ ኣብ ገንዳ በረድ ምጥላቕ ወይ ድማ
ንሓያሎ ደቓይቕ ዝሑል ሻወር ምውሳድ ነቶም ንኣሽቱ ግረሚሊናት ሙቆቶም ዘሕለሎም እቲ ፈለማ ዝስምዓካ ሃንደበታዊ ስምዒት ቀስ ብቐስ ብ200% ምውሳኽ ዶፓሚን ክስዓብ እዩ። እዚ ድማ ምስቲ ሰባት ኮኬይን በፍንጮኦም ክስሕቡ ከለዉ ዝስምዖም ምውሳኽ ዶፓሚን ማዕረ እዩ። እንተኾነ ግና ከም ኮኬይን ብድሕሪኡ ዓብዪ ጉድለት ናይ ዶፓሚንን ናይ ጭንቀት እዋንን ኣየስዕበልኻን እዩ። ካልኣይ ሜላ ድማ ብልቱዕ ምውስዋስ ኣካል ብምግባር እዩ። ንሓያሎ ደቓይቕ ብምልሃፅን ነቶም ንኣሽቱ ግረሚሊናት ሙቆቶም ዕርገሎ ብፍቓድኻ ዝግበር ምውስዋስ ኣካል ወይ ስፖርት ምስራሕ ቀስ ብቐስ ካብ 100% ክሳብ 200% ምውሳኽ ዶፓሚን ከምፅእ ከም ዝኽእል ብሳይንስ ተረጋጊጹሎ። እቲ ሳልሳይ ሜላ ድማ ንቁሩብ ሰዓታት ምጽዋም ወይ ኢንተርሚተንት ፋስቲንግ ምግቢ ንዝተወሰነ ሰዓት ብምግዳፍ ማለት ካብ 16 ክሳብ 20 ሰዓት ብምጽዋም ነቶም ንኣሽቱ ግረሚሊናት ንሓፅር ግዜ ጥቅዕዎም። ምግቢ ከይበላዕኹም ድማ ማይ ጥራሕ ስተዩ ንኣካላትኩም ካብቲ ናይ ምግቢ ምሕቃቕ ሓይሉ ገዲፉ ናብቲ ዝተኸዘነ ሰብሒ ሰውነትኩም ንኽጥቀም ዕድል መሃብ እዩ። ሓይልኻ ኣብ መወዳእታ ናይቲ ጾም ብዘይተሓሰበ መንገዲ ክውስኽ እዩ። ጾምኻ ክትፈትሕ ከለኻ ድማ ከም በዓል ብሮኮሊን ብሉቤሪን ዝኣመሰሉ ቀለልቲ ምግብታት ብምብላዕ ዓብዪ ሓጎስ ክትረክብ ኢኻ። እዚኣቶም ብስቓይ ኣቢልኻ ነባሪ ሓጎስ ንምርካብ ዝሕግዙ መንገድታት እዩ። እቲ ካልኣይ ዝያዳ ሓያል ዝኾነ መንገዲ ግን ምኽልኻል እዩ። እዚ ድማ ጾም ዶፓሚን ወይ ዶፓሚን ፋስት ንብሎ። ምኽልኻል ማለት ንቁሩብ ሰዓታት ዝግበር ጾም ዶፓሚን ማለት እዩ። እዚ ማለት እቶም ንኣሽቱ ግረሚሊናት ክሳብ ዝስልችዎም ነቲ ናይ ስቓይ ሸነኽ ናይቲ ሚዛን ክሳዕ ዝገድፍውን ካብ ሃንደበታዊ ምውሳኽ ዶፓሚን ትቁጠብ። ሓደ ንቡር ናይ ጾም ዶፓሚን ከም በዓል ቾኮሌት ወይ እትበህጎም ምግብታት፣ ኣይስክሪም፣ ፋስት ፉድ ወይ ድማ ሓይሊ ዝህቡ መስተታት ዘይምስታይን ከም ኮኬይን ዝኣመሰሉ ዶፓሚን ዘበራትዑ ሓሽሽ ምክልኻልን የጠቓልል። ከምኡውን ከም ቲክቶክ፣ ፌስቡክ፣ ኢንስታግራም፣ ዩቲዩብ ወይ ትዊተር ዝኣመሰሉ ኣፕሊኬሽናት ዘይምጥቃምን ብተወሳኺ ጌማት፣ ፖርኖግራፊ፣ ቤቲንግ ከምኡውን መስተ ምስታይን ምዝንጋዕን ምኽልኻል የጠቓልል። ኣብ እዋን ጾም ዶፓሚን ኣእምሮኻ መጠን ዶፓሚኑ ክሳዕ ዘመዓረርን ድኻም ክሳዕ ዘይስምዐካን ኣሉታዊ ሳዕቤናት ዘለዎ ዘገድድ ባህሪ እንተሃልዩካ ካብቲ ባህሪ ን30 መዓልትታት ክትክልከል ኣለካ። ንኣና ለምበክ እዚ ማለት ን30 መዓልትታት ለይቲ ለይቲ ናይ ፍቕሪ ልበወለዳት ከይተንብብ ማለት እዩ ነይሩ። ንዓይ ድማ 30 መዓልቲ ሶሻል ሚድያ ዘይምጥቃም ማለት እዩ ነይሩ። ን30 መዓልትታት ምኽልኻል ነቲ ናይ ዓስቢ ስርዓት ናይ ኣእምሮ ንክመዓራርን ምልክታት ምንጻልኻ ንኽጠፍእን እኹል ግዜ ይህቦ እዩ። እሺ ግን ን30 መዓልትታት ከመይ ጌርና ኢና ንፃወሮ? እቲ ሚስጥር ኣብዚ እዩ ዘሎ። ዶክተር ኣና ለምበክ ንዓይን ንዓኻን ኣብዚ ናይ 30 መዓልቲ ጾም ዶፓሚን ክሕግዘና ዝኽእል መርሃ ግብሪ ፈጢራትልና እያ። ንሱ ድማ ዶፓሚን ይበሃል። DOP ኣብ ዶፓሚን ነቲ ጾም ዶፓሚን ንኽጅምር ዘድሊ ተበግሶ ክህበካ እዩ። እቲ A ድማ ንኣብስቴይን ወይ ምኽልኻል ይውክል። እቲ MINE ድማ ነቲ ጾም ዶፓሚንኻ ንኽትቕጽሎ ዘድሊ ተበግሶ ክህበካ እዩ። D ንዳታ ወይ ሓበሬታ ይውክል። ብዛዕባ ባህሪኻ ሓበሬታ ክትእክብ ኣለካ። ወልፍኻ ክንደይ ዝኣክል ከም ዝኸፍእ ክትግርለም ትኽእል ኢኻ። ንኣብነት ናይ ሽኮር ዘለዎም ሶዳታት ወልፊ እንተሃልይካ ኣብ ሓንቲ ሰሙን እትወስዶ ሽኮር መዝጊብኻ 700 ግራም ከም ዝኾነ እንተፈሊጥኻ እዚ ድማ ኣብ ዓመት ልዕሊ 80 ፓውንድ ሽኮር ማለት እዩ። ብዚ ድማ ን30 መዓልትታት ካብ ሶዳ ንኽትኽልኸል ዝድልኸካ ናይ ጽልኢ ስምዒት ክትፈጥር ትኽእል ኢኻ። O ንኦብጀክቲቭ ወይ ዕላማ ይውክል። መብዛሕትኦም ሰባት ነቲ ቀዳማይ ዕላምኦም ክዝክሩ ከለዉ ክንደይ ካብ መስመር ከም ዝወፁ ይግንዘቡ። ኣብታ መጽሓፍ ዘላ ሓንቲ ናይ ምትካኽ ዕፀ ፋርስ ወልፊ ዝነበራ ጓል ነቲ ጭንቀታ ንምቕላል ኢላ ምትካኽ ጀሚራ ነይራ። ብድሕሪኡ ግን ንቡር ንክስማዓ ጥራይ ክተትክኽ ነይሩዋ። ንስኻ ድማ ናይ ሽኮር ዘለዎም ሶዳታት ወልፊ እንተሃልይካ ሓይልኻ ንምውሳኽን ድብታ ንምቕላልን ኢልካ ትኸውን ጀሚርካዮ። ሕጂ ግን ንቡር ናይ ሓይሊ ደረጃ ንምዕቃብ ጥራይ ሶዳ ክትሰቲ የድልየካ ኣሎ ማለት እዩ። P ንፕሮብለም ወይ ጸገም ይውክል። እቲ ጸገም ናይ ኩሎም ወልፊ ዘለዎም ባህርያት ንቡር ንክስምዐካ ጥራይ
نتنطر نجار وي نطفت كتبهق بمقبار باري أومي مزقولوخا بدحريو اتولفي نتوم زيادات تقدسلهم زمدناتات قس بقس يعنوو እዩ ኣብቲ ጉዳይ ናይታ እፀ ፋርስ ወልፊ ዝነበራ ጓል ብምኽንያት ምትካኽ እፀ ፋርስ ምስ ወለዳ ቀጻሊ ክትበኣስ ገይሩዋ እዩ ኤም ንማይንድፉልነስ ወይ ንቕሓት ይውክል እቲ ናይ ወልፊ ድፊት ክመፀካ ከሎ ኣበየናይ ክፋል ኣካልኻ ከም ዝስምዐካ ዘሎ ተዓዘብ ነቲ ዝመፀካ ድፊት ከም መበገሲ ንምልምማድ ንቕሓት እንተተጠቒምካሉ እቲ ድፊት ካበይ ከም ዝመፅእ ኣብ ውሽጢ ኣካላትካ ክትፈልጥ ኢኻ بدحريو دما نتدفيت تقوصاصيرخا تخلاخلو እቲ ናይ ምክልኻል ተግባር ድማ ከም ስቃይ ይስምዐካን ከመይሲ ህንጥዮት ባህ ዘብል ናይ እምሮ ኩነታት ስለ ዝኾነ ኣይ ንኢንሳይት ወይ ልቦና ይውክል ኣና ለምበክ ከምዚ ትብል ኣብ ክሊኒካዊ ክንክንን ኣብ ናይ ገዛእ ርእሰ ህይወትን ደጋጊመ ከም ዝረኣኽዎ እቲ ቀሊል ናይ ምክልኻል ልምምድ ካብቲ ወልፍና ብውሕድ ን4 ሰሙን زي متقام مكلخال مقبار بزعبا بهارياتنا زبرله لبونا يزبلنا إذا دما نتولف خنطقمنا قصلنا خلنا زي نلخبو لبونا أي إتا كاب إذا فارس تخلخلت قوال لنبك كم زي عيلاتا إتن قداموت معالتات حماقاتين نيرا دخام يسمعن نيرو أب خلاي معالتد ما تملاس عزيو زس دممي نيرو أنا فتس إمام لي سيفلت نيرا شعوية دما من تسأل كم زجمر خس ترداخو إذا دما نتولفي نمخلخال أبرتعك قصة التبابعني كما يسي بحقي والف 5 نبرة نزرعين قدام يمرتعو نسو سلز نبرة كم زاوال أبرتعكم بمخلخال بزعبا بعلكم حدش نقر كتمهاريهم أبزخونتات بحقي حيال والف 5 نبرة كاكت بنزابيخا أين next steps وي قصة تسبقمتتات يوكل اتناي 3 معالت تصوم دوبامين 5 وداخا انتاي كتقبريخا دحرتي ناي 3 معالت مخلخال نتتخلخلو زنبرخا بهاري وي ولفي بلكعو نختقصلو مدب انتوصيخا نتتصوم دوبامين نمززام زيادة تبقسو كهلو كاي نابنت سنبت سبورت كلو خلخو حانت سودا خسات إيلخا وعلخا فقاد كتب تخيليخا إي نو اكسبيرمنت وي فتنا يوكل نتتصوم دوبامين مسوداخا بتخكلنيا من قد كتقصل مسفتنخا من البعد داقم أبت ولف تودقمو اتولفي أزيو حيال 5 خونة تجنزب أبزو أنزي نتناي بهارين حوارو تطبخ تبلون كم تبقللو الكولاو مستزي 6 سبك تخونن كتوسنا لك أموداتا كاب قللت نجرات حقوس كتركب انت زي خيل خان زخونة نجر المقبار تبقوسن تقولي لكان سقاي مدلاي وي مخلخال جمر مقات ناي قندخا وي شاور خا بمقدال كم بوعي قديفخا بزحول شاور موساد أكلاو موسواس وي سبورت مسرح كمون نأكلاتخا ملو معالتك مقبب بمخلخال سقاي دل مرها قبري دوبامين ناي لمبك بمسعب كابزوم حقوز زهو نتفتات وي زقددوخا بهاريات تخلاخل صوم دوبامين خان مجمار حبري تأكب علامة خا ذكر كمون نتتساقم أفلطو هابل دحريو صوم دوبامين خان مززام تبقسون خهلوكا أب نقحات لبوناخا قصلت سقمتتاتن ناي فتن اوان نتكر سقاي بمدلاين بمخلخالن نتنحقوسن سقاين ميزانه بأمروخا داقم كتم عراريون نتمسرلتاو ناي تبقسو درجاخا كتحدثون تخيريخا لو ما عنت زدال خلخم مدبنا زي مسلنيو نزا فيديو انتفتيخما لايك قبروا نزا فيديو نخالو سباتون كتحقز تخيريامو شير قبرلو نزي چانال حدشت انتخونكم دما كم زي أمثلة تحسطو بقصال نمركب سابسكرايب مقبار كي ترسعو خالي كسرح لكم تدليو مصحف انتهالي دما رئيسة مصحف أب كومنت صحافو لي ازي ناناتي تيوبي